መንግስቲ ካብ ሃይማኖታት ኢዱ ኸልዕል ነዞም ኩሎም ብኩሉ ዓይነት ሃይማኖታት ተኣሲሮም ዘሎ ክፍትሑ ሎምቦለካ ብዘይቀድሚ ኩነት ንክፍትሑ ሎም መዓንቲ ናይ ኦርቶዶክስ ሃይማኖት ናይ ሰሜን ኣሜሪካን ካናዳን ኣብ ሂውስተን ኣብ ናይ ቀሺ ኣብርሃም ቤተክርስትያን ንኩሉ ህዝቢ ሂውስተን ፈላለዩ ክልተ ግዜ ቤት ፍርዲ በፅሐ ሰብኣይ ኮይኖም ኣኼባ እናገበሩ ሙሉእ ኣስላምና ክስታና ኩሉ ዓይነት ሰብ ድምፂ የስማዕ ኣሎ ሎም መዓንቲ የቐንየልና ካብ ህዝቢ ናብ ህዝቢ ናይ ህዝቢ ብህዝቢ ድልድልቃና ታሪክ ናይ ንሽቶ ዓቢ ኤሪሳት ኤሪሳት ድምፂ ውፁዓት ድምፂ ዕቡሳት ሶኒ 4 ሕዳር 2019 ኣብ ማእከል ከተማ ንሩምበር ካብ ዝርከብ ስቱድዮ መስትያት ቤትና ሰላምታ ናይ ብፃሕኩም ክቡራት ተኸታተልትና ከመይ ትውዕሉ ንሎሚ ኣብ ትሕዝቶ መደብና ኣብ ኣሜሪካ ሂውስተን ቴክሳስ ኣብ ዝተገብረ ናይ ካናዳን ሰሜን ኣሜሪካን ናይ ተዋህዶ ቤተ ክርስትያን ኣኼባ ኣብ ልዕሊ ኦርቶዶክሳዊት ቤተ ክርስትያን ኤርትራ ፖለቲካዊ ምትእትታው ደው ክብልን ካልእ ጳጳስ ንኸይምረፁን ብፁእ ወቅዱስ ሳልሳይ ፓትርያርክ ተዋህዶ ቤተ ክርስትያን ኤርትራ ኣቡነ ኣንጦንዮስ ካብ ማሕዮር ተፈቲሖም ቤተ ክርስትያን ምእንቲ ክመርሑ ዝተገብረ ፃውዒትን ሰልፍን ቀሪብናልኩም ኣለና ምሳኹም ዘለኹ ዘካርያስ ክብረ ኣበይ ድሕሪ ዝሓፃር መሰጋገሪት ክምለሰኩም እ ኣይተርሕቑ መራሒ ቤተ ክርስትያን ተዋህዶ ኤርትራ ብፁእ ወቅዱስ ሳልሳይ ፓትርያርክ ኣቡነ ኣንጦንዮስ ብስርዓት ህግደፍ ናይ ገዛ ሕዩር ካብ ዝኾኑን ኣብ ልዕሊኦም ብናይ ውግዘት ጠቐነ ካልእ ፓትርያርክ ካብ ዝሽየሙን ኣስታት 13 ዓመታት ሓሊፉ ኣሎ እዛ ቤተ ክርስትያን ኣብ ውሽጢ ኤርትራን ኣብ ደገን ርኡይ ናይ ፖለቲካ ምትእትታው ካብ እትገብር እውን ሓያሉ ዓመታት ኮይኑ እዩ ተኸተልቲ እምነት ተዋህዶ ኤርትራ ገለን ነቶም ሕጋዊ መራሒ እዛ ቤተ ክርስትያን ናብ ስልጣኖም ክምለሱ ዝጠልቡ ኮይኖም ገለ ካህናትን ምእመናን እዛ ቤተ ክርስትያን ግን ምስ ስርዓት ህግደፍ ብምውጋን ብመንግስቲ ዝተሸሙ ኣቡናት ዝቕበሉ እዮም በዚ ከዓ ብፍላይ ካብ ኤርትራ ወፃኢ ዝርከባ ኣብያተ ክርስትያናት ናብ ክልተ ክግምዓ ኮይነን እየ ኣብ ዝሓለፈ ክልተ መዓልትታት ኣብ ኣሜሪካ ዝተገብረ ኣኼባ ቤተ ክርስትያን ከዓ ብዙሕ ሕልኽ ዝተሓወሶ ርኡይ ፖለቲካዊ ምትእትታው ዝነበሮ እዩ ነይሩ ኣብቲ ኣኼባ ሓድሽ ጳጳስ ክምረፁ ኣለዎም ዝብሉን ኣይፋሉ ጳጳስና ካብ ማእሰርቲ ተፈቲሖም ደኣ ይምርሑና ዝብሉን ኣብ ክልተ ሓሳባት ዝተጎምዑ እዮም ነይሮም እምበኣር ንሎሚ ናይቶም እቲ ኣኼባ እናተኻየደ እንከሎ ኣብ ግዳም ኮይኖም ብፁእ ወቅዱስ ኣቡነ ኣንጦንዮስ ናብ ወንበሮም ክምለሱ ስርዓት ግደፍ ካብ ቤተ ክርስትያን ኢዱ ኸልዕል ከም ዘለዎ ድምፂ ህዝቦም ዘስምዑ ዝነበሩ ኤርትራውያን ዝገበርዎ ሰልፊ ነቕርበልኩም ወኪል ሳተላይት ቴሌቭዥን ኤሪሳት ካብ ሂውስተን ቴክሳስ ሰሜን ኣሜሪካ ነዚ ሰነድ ስለ ዝሰደደልና ብልብ እናመስገና ናብቲ ቪድዮ ክነብለኩም ቤተ ክርስቲያን ኣያቱ ድዩ ዝተወገዘ
ቤተክርስቲያን አያቱን ካህናት ህዝቡ ሃይማኖት እምነት ህዝቡ ስለተ ክርስቲያን ስለተዘሎ ምን ኩነታት
ግናን ኣገርናን ኣብ ክፉ ኣብ ሕማቅ ነገር ዝሓደረን ዘላ ጊዜ ና ከም ኣገልገልቲ ከም ኣመንቲ ኣብ ቅሚ ኣጠው ኢልና ስለቶም ንሱ ዓቦና ስለቲ ህዝብና ስለቲ ኩሉ መከራ ብዙሓት ተባዓት ኣቦታ ኣቆሞ ዘለዉ ስለቶም ሳቦው ዝምግቱ ስለቶም ማሰርት ዘለዉ ወገናት ዝምግቱ ስለቲ ብሃገርና ዝምስል ዘሎ ኣነ መንግስቲ እውን ዝኹና ቅዱሳት ኣቦታት ኣብቲ ጉባኤ ከም ዘለዉ እግዚአብሔር አምላክ ና ኣብ ኣንጦንዮስ መዋፅኦ ይፍጠረሎም ሃገርና ድማ ሰላም ፍቅረን ይሃበና ስለስማዕኒ ንስመ أبونا باتريك يفتحوا حق لهذه هو حق حق فرنت بيك سبريت أبونا يفتحوا أبونا يفتحوا مع صوتي تنتهلوا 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 مع ري حير ريتها اخيبا قسم ذوكلوم استوغزو اكلات اخيبا يغبروا اللوابري سلازي فتحين ابونا الينا تنزارف زلنا እዚ ሲምቦል ከዓ ጥራሕ ንኣቦና ኣንጦንዮስ ዘይኮነ ንኩሎም ብሃይማኖት መሰረት ገይሮም ተኣሲሮም ዘለዉ ፍትሒ ንክረኽቡ እነድምፆ ዘለና ከምዚ ጌርና ኣብዚ ከምዚ ምእካብን ብሓደ ድምፂ ምስምማዕናን ኣነ ብወገነይ ቴንኪ ብለኩም ንኩልኹም ሓንቲ ዘመሓላልፋ ግን እዛ ኺዳነ ክብላ ዝፀንሐ ንድሕሪ ሕጂ እውን ናይ ቴክሳስ ደረጃ ናይ ይኣክል ሰሚናር ከነካይ ስለዝኮና ኩሉ ሰብ እዚ ብሱ ተኣኪቡ ደሎ እዚ ንገብሮ ዘለና ናይ ቤተክርስትያን ኣይኮነን ቤተክርስትያናት ኩሉን ቤት ፍርዲ መፂሐን ክልተ ግዜ ነናተን ቤተክርስትያን ሒዘን መመንገደን ሒዘን ሕገና ጥቀን ከመይ ገይረን ከም ትኸዳ ህዝበን ወዲበን ዋላ ሓንቲ ንዕአን ሰላማዊ ሰልፊ ኣየድልየን ክተሓዚኦም ሕጂ እዚ ብዙ ሂስቶን ደሎ ቤተክርስትያን ኣይደልን እዩ ንሕና ከምና ይኣክል ምንቅስቃስ ወይ ደለይቲ ፍትሒ ከም ምኳንና መጠን ንብምሉኡ ዝግበር ዘሎ ዓመፅ ናይ ኤርትራ ድምፅና ምስማዕና ኣብዚ ምምፃእና ቴንኪዩ ሕጂ ከዓ እዞም ኣብዚኣ ዘለኹም ኩልኹም ኣክቲቭ ኣለኹም ኩልኹም እዛ ንገብራ ሕጂ ናይ ቴክሳስ ደረጃ ንገብር ኣለና ሰሚናር ኩሉ ሰብ ተሳታፋይ ክኸውን ኣሎ ንዕለት ሓደ ወርሒ 12 ከዓ ናይ ደቂ ኣንስትዮ ዓብዪ ሰላማዊ ሰልፊ ብዓብዪ ኣኼባ ሚትን ሂኒሂን ምበሃሃል ንሰብ ንዕድም ስለ ዘለና ኩሉ ዓመታዊ ዕርፍቲ ክንውሰዳ ፕሮግራም ክናውፃኣ ብሓንሳ ክንውዕል ከም ዘለና ንግበር ሓድሽ ነገራት ክመፅእ ከሎ ዘይኮና ንውደብ ኩሉ ግዜ ውድባት ተፀኒሕና ንሳቶም ከመይ ገይሮም ብሓንሳ እቶም ዘይ ጥቕሙ ሰባት ነዚ ኩሉ ኣጋይሽን ካልእን ፈርጓናይ ዝከይዶም ገይሮም ከሎ ክንቀና ኣለና ክንወፅእ ኣለና ክንትሳ ኣለና ሕትምኹም እዚኣ ነዚ ነገር ዘይከመሓላልፋ ይበል የቀልየልና መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ Oh,